ሞት ኣብ ሕልመይ። ልብወለድ ዛንታ። ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? እዚ ጀድሩስ ኢንተርቴይንመንት እዩ። ሎሚ እምበኣር ሳልሳይ ክፋል ዛንታ ኣብ ሕልመይ ዝሞት ሒዘልኩም መጺአ ኣለኹ። ክቡራት ሰማዕቲ፣ ከምቲ ሕሉፍ ሕጂ እውን ምስ ሞራልኩም ክትከታተሉ ዕድመኩም። ሰናይ ምክትታል። ሜሮን መሬት ወጊሑ፣ ሰዓት ረፊዱ፣ ንሱ ግን ካብ ገዛ ክወጽእ ኣይደለየን ነይሩ። ብዙሕ ቆጸራታት እዩ ነይርዎ። እቲ ቆጸራታት ኩሉ ሓይሊ ዘድልዮ ስለ ዝነበረ፣ ንሱ ድማ ዋላ ሓንቲ ሓይሊ ስለ ዘይነበሮ፣ ሞባይሉ ዓጽዩ ኣብ ገዝኡ ክውዕል እዩ ወሲኑ። ኣብ ፈጺሙ ዘይፍለጥ ሳላማ ሮድ ዝበሃል ዝኾነ ኤርትራዊ ዘይቅመጦ፣ ኣዝዩ ትሑት መነባብሮ ዘለዎም ሰባት ጥራይ ዝነብሩሉ ገዛውቲ እዩ። ስለዚ፣ ዋላ ቴሌፎኑ ዓጽይዋ ኣብቲ ከባቢ መጺኡ ክሕዞ ኮነ ክረኽቦ ዝኽእል ሰብ ከም ዘየለ ጽቡቕ ገይሩ ይፈልጥ እዩ። በቲ ካልእ ግን፣ ኣብታ ጸባብ ገዛ ምስታ ገጻ ተኣሲሩ፣ ሓንሳብ ትበኪ፣ ሓንሳብ ድማ ጸርጸር ኢላ ንብረት ትድርቢ ዝነበረት ፌሩዝ ክውዕል ክብደቱ ይርድኦ ነይሩ እዩ። ብቦዳ ክኸይድ ከሎ ክረአ ስለ ዝኽእል፣ ኣብ ዘለዎ ክውዕል ጥራይ እዩ ነይርዎ። ካብ ዘየድሊ ጸርፍታትን ውርደትን ናይ ብዙሓት ሰባት ክሰምዕ፣ ኣብታ ጸባብ ገዛ ምስ ኩሉ ጸገማት ናይ ፌሩዝ ክኢሉ፣ ኣብታ ገዛ ምውዓል ከም ዝሕሾ ተረዲኡ እዩ። ካልኣይቲ ምርጫ እውን ነይራቶ እያ። ኣብ ገዛ ሰላም ስኢኑ ካብ ዝውዕል ተጸሚሙ፣ ትዕቢቱ ረጊጹ ንፌሩዝ ኮፍ ኣቢሉ ኣዘራሪቡ ኣረጋጊኡ ሰላም ዘለዎ መዓልቲ ክውዕል። እዚ እንተዘይገይሩ ዋላ ክድቅስ ደልዩ ኣይትድቅሶን እያ። ፈሊጣ ብዙሕ ነገር ገልጠምጠም ክተብል እያ። ተሓሪቓ ኣዝዩ ሕማቕ ጠባይ ዘለዋ ፌሩዝ። ኩሉ ትገብሮ ነገር ዘሕርቕን ከይፈተኻ ሕማቕ ከም ትውስን ዝገብርን እዩ። ወይ ደኣ ንሱ ጸዋር ኮይኑ እምበር፣ ክትሓርቕ ከላ ትገብሮ ነገራት ንሜሮን ክንደይ ግዜ ናብ ሕማቕ ነገር ደፋፊኦም እዮም። ዋላ ሓንቲ መዓልቲ ግን ሓሪቑ፣ ነዲዱ፣ ሕርር ኢሉ እንከሎ፣ ኢዱ ወሲሉ ተንኪፍዋ ኣይፈልጥን እዩ። ንዕሞ ሓንሳብ ኮፍ በሊ ክንዘራረብ። ኣየድከመቶን። እንታይ ክብላ ክትሰምዕ ጻውዒቱ ኣኽቢራ መጺኣ ኣብ ጎኑ ኮፍ በለት። ሜሮን ትኽ ኢሉ እቲ ዝሓሰቦ ክዛረብ ጀመረ። ፌሩዝ፣ ኩሉ ነገር ሸለል ንበሎ። ኣነ ተጋግየ ክኸውን ይኽእል እየ። በቃ ሸለል በልኒ። ንዓኺ ከም ዘፍቅር፣ ኩሉ ነገር ገዲፈ ምሳኺ ክነብር ከም ዝወሰንኩ ልዕሊ ማንም ሰብ ንስኺ ትፈልጢ። ስለዚ በጃኺ፣ በዚ ንኣሽቱ ነገራት ፍቕርና ከይፈርስ መታን ንከላኸሎ። በጃኺ ፌሩዝ። ቀጽል፣ እሰምዓካ ኣለኹ። ኖ፣ ንስኺ እምበር ቀጽሊ። ተዛሪበኪ ኣለኹ፣ ትብልዮ ክሰምዕ ድማ ተጸብየ ኣለኹ። ዋላ ተንበርኪኸ ይቕሬታ ክብለኪ እኽእል እየ። በቃ ንኹሉ ነገር ንግደፎ። ምሽ ዶ? ንስኻ ምሽ ሓዳግ ኢኻ፣ ኣነ ግን ሓዳግ ኣይኮንኩን። እዋ፣ ፌሩዝ። እወ፣ ሓዳግ ኣይኮንኩን። ኣይሓድገልካን እየ ድማ። እዚ ዘለኻዮ ገዛ፣ ገዛኻ እንድዩ ሓቀይ። ኣነ ድማ ኣብ ገዝኦም ዘኽብሩኒ ሰባት ስለ ዘለዉኒ ይኸዶም። ንስኻ ድማ ምስታ መዓኮራ ክትሪኣ ዝሓደርካ ጓል ተዘናጋዕ። ሓራይ ዶ? ካብ ሎሚ ግን ገጽካ ልምጽማጽካን ክርእየካ ከም ዘይደሊ ነግረካ ኣለኹ። ፌሩዝ፣ ኩሉ ትዛረብዮ ጽባሕ ይቕረ ኢልካ ዘይድምሰስ ከይከውን መታን ዓቂንኪ ክትመልስዮ ትኽእሊ ቃላት ሰንድዊ። ምናልባት ወዲኤ ይዛረብ እንተ ኣለኹኸ? ወይስ ኩሉ ግዜ ይቕረ ስለ ዝብለካ ከም ቀደማ ክትምለስ እያ ኢልካ ኢኻ ትሓስብ ዘለኻ? ሕጂ እውን ሓሲብኪ ተዛረቢ ፌሩዝ። ሓሲበ እየ ዝዛረብ ዘለኹ። ኣይትርእየንን ዲኻ ዘለኻ? ክጥርንፍ ከለኹኸ ኣይርድኣካን ድዩ? እንታይ ድየ ዝገብር ዘለኹ? ሜሮን የዕንቱ ናብቲ ኣብ ፊቱ ዝነበረ ፍርናሽ ለኣኸን። ክዳውንቲ ናይ ፌሩዝ ጥራይ ተዓጻጺፉ ነይሩ። ንሱ ዝመስሎ ዝነበረ ናይ ኩሎም ክዳውንቲ ዓጺፋ ናብ ኣርማድዮ ተቕምጦ ዝነበረት። ለካ ንሳስ ኩሉ ንብረት እያ ትጠራንፍ ነይራ። ኣብ ከምዚ ካብ በጽሐት ክዛረብ ኣይደለየን። ስቕ ኢሉ ትገብሮ ክዕዘብ፣ ኣብ ዝነበሩ ኣእጋሩ ኣመሳቒሉ ዝፍጸም ክርኢ ጥራይ ተጸበየ። ከምኡ እዩ እውን ዘዋጽኦ። ተዛሪቡ ዘምጽኦ ለውጢ ስለ ዘየለ፣ ካብ ስቕታ ሓሊፉ ንዕኡ ዘኽብሮ ዋላ ሓደ ነገር ከም ዘየለ ተረዲእዎ ኣሎ። ሓንሳብ ግን ዘይንዘራረብ ፌሩዝ። ሃንደበት ከይተረድኦ ናይ መወዳእታ ሕቶ ኢሉ ከቕርብ ሓሲቡ። እቲ ሕቶ ንሱ ንክረዳዳእ ድሉው ከም ዘሎ ዘርኢ ኣዝዩ ትሕትና ዝተሓወሶ ሕቶ እዩ ነይሩ። ንሳ ግን ኣብ ገጻ ዝነበረ ነድሪ ከም ዘለዎ እንከሎ ናብኡ ግምጥል ኢላ፣ "ሜሮን፣ ኣነ ፌሩዝ እየ። ክንደይ ሃብታማት ዝደልዩኒ ጽብቕቲ ጓል እየ። ኣብዛ ጸባብ ገዛ ምሳኻ ተደርብየ ዘለኹ ንዓኻ ዓቢ ጸጋ ኮይኑ ክስምዓካ እንዳኣሉ ዝግብኦ ነይሩ ሓቀይ። ንዓይ ደኣ እዚ ገዛ እዚ ይግብኣኒ ድዩ? እስከ ንማዕተብካ ፍረድ። መሊስካ ድማ ንዓይ ኣብ ርእሰይ ክድርበለይ። ኣንታ ኣነ እኮ ክንደይ ዓፋፋት ዝፈልጥ ሰብ እየ። ምስ ኩሉ ሕማቓትካ ተሰኪመ እንዳኸድኩስ መሊስካ ክድርበለይ? ዋይ ትሓፍር እንዲኻኸ? ኣነ እኮ ሕጻበይ ዝስተ ጓል እየ።" ትምክሕቲ ናይ ፌሩዝ ተር ኢሉ ዘነበ። ግን ሓቃ እያ፣ ሕጻባ ማይ ዝስተ ጓል እያ። ብመልክዕ ዋላ ሓንቲ ጓል ክትወዳደር ኣይትኽእልን እያ። ነብሳ ኣዝዩ ሰሓቢ ስለ ዝኾነ ርእይዋ ዘይብህጋ ወዲ ዳርጋ የለን። እዚ ዝፈልጦ ሓቂ እያ ደርጒሓትሉ። ስለ ዝኾነት እዩ ነታ ዘኽብራ ዝነበረ ንሳውን ተፍቅሮን ተሓልየሉን ሜላት ገዲፉ ምስኣ ክነብር ዝወሰነ። ዋላ ተዛሪቡ እውን ዘምጽኦ ለውጢ ከም ዘየለ ሕጂ እውን ደጊሙ ተረዲእዎ። ኩሉ ዝኸውን ዝነበረ ብምኽንያት ምዃኑ ቀዲሙ ተረዲኡ፣ ኩሉ ሽግራቱ ተደራሪቡ እዩ ዝመጾ ነይሩ። በቲ ዝመረረ ናይ ህይወቱ ፈተነ ይሓልፍ ከም ዘሎ እውን ጽቡቕ ገይሩ ተሰቂርዎ ኣሎ። ኣብታ ግዜ እቲኣ ዓቕሊ ማዕረ ክንደይ ከም ዘገድሶ ድማ ምስ ነብሱ ቃል ኣትዩ። ኣቐዲሙ ንነብሱ ንኹሉ ሕማቕ ነገራት ተዳለዊ፣ ኣብዚ ግዜ እዚ ኣይኮነን ዶ እዚ ካልእ ከቢድ ሽግር እውን ክመጸኪ ኢሉ ኣዳልይዋ ነይሩ እዩ። እታ ሓንቲ ኣብ ጎኑ ዝነበረት ፌሩዝ እውን ምስ ሰባ ካብኡ ክትርሕቕ ወሲና ኣላ። እዚ እውን ከምቲ ካልእ መሪር ፈተነታቱ ክቕበሎ ጥራይ እዩ ነይርዎ። ሕራይ በሊ ፌሩዝ፣ ጻዕዳ ጽናሕኪ። ድሕሪ እዘን ቃላት እዚኤን ዝበለት ትበል፣ ፈጺሙ ክዛረብ ኣይደለየን። ሓንቲ ቃል ከየምሉቕ ምስ ነብሱ ቃል ኣተወ። ፌሩዝ መደረጋሕ ዝኾነ ቃላታ ጀሚራ። ኣሎ ዝበሃል ንዕኡ ከሕርቕ ይኽእል እዩ ዝበለቶ ቃላት ናብ እዝኑ ለኣኸቶ። እዝኒ ሜሮን ጋው ክሳብ ዝብል እውን ብዓውታ ተጻረፈቶ። ወይከ ሓንቲ ቃል ካብ ሜሮን። ስቕታ ናይ ሜሮን መሊሳ ምጽዋር ዝሰኣነት ፌሩዝ ናብኡ ቀሪባ ኣብ እዝኑ ኮይና ሓደ ድርባይ ሓደ ምሽሙሽ ዝኾነ ዝፍቀር ዘይብሉ ብኹሉ ሰብ ዝተጸልአን ዝተፈንፈነን ሰብ ምዃኑ ደጋጊማ ነገረቶ። ነዚ እውን ደኒኑ ስቕ ኢሉ ካብ ምስማዕ ሓሊፉ ሓንቲ ቃል ኣየምለቖን። ይትረፍ ቃሉ ትንፋሱ እውን ይስማዕ ኣይነበረን። ፌሩዝ ንብረታ ሒዛ ካብቲ ገዛ ክትወጽእ እንከላ ደኒኑ ናብ ምድሪ ቤት ይጥምት ነይሩ። ክትከይድ ከላ እንታይ ሒዛ ከይዳ እውን ኣይረኣያን። ምስ ከደት በይኑ ኣብቲ ገዛ ምስ ተረፈ ግን ዓቢስዎ ዝጸንሐ ትንፋሱ እክብ ኢሉ ክወጽእ ተረድኦ። ከቢድ ብስጭት ተሰምዖ። ባዶነቱ ሰማይ ዓረገ። የዕንቱ ከይተረድኦ ሓፊስ ንብዓት ዛረየ። ካብ ጎረርኡ ተኣኪቡ ዝነበረ ኣሕሕታ ብሓንሳብ መጺኡ ተነኽኒኹ ክበኪ ጀመረ። ፌሩዝ ካብቲ ገዛ ውጽእ ምስ በለት መኪና ክትጽበያ ስለ ዝጸንሐት ክትከይድ ከላ ድምጺ መኪና ናብ እዝኒ ሜሮን በጽሐ። መን መጺኡ ከም ዝወስዳ እውን ግምት ነይርዎ እዩ። ንፌሩዝ ቅድሚኡ ዓርካ ዝነበረ ድኻ ኢላ ዝገደፈቶ እሞ ድሒሩ ግን ገንዘብ ዝገበረ ወዲ ከም ዘሎ ይፈልጥ እዩ። ንሱ መጺኡ ከም ዝወስዳ እውን ኣይተጠራጠረን። ምኽንያቱ ኣቐዲማ ምስኡ ርክብ ትገብር ከም ዝነበረት ብሰብ ሰሚዑ ነይሩ እዩ። ብፍኒስትራ ምስ ተቐልቀለ እቲ ዝፈልጦ ወዲ ዝሕዛ መኪና ብድሕሪኣ ረኣያ። እዚ ድማ መሊሱ ተወሳኺ ኮይንዎ ብተስፋ ምቑራጽ ተኾርምዩ ኮፍ ኢሉ ርእሱ ደጊፉ ብምረት ንሰማይ ጠሚቱ ዘይግብኦ ፈተነ ይረክብ ከም ዘሎ ብምረት ንሰማይ ተዛረቦ። ፌሩዝ ገንዘብ ከም ትፈቱ ጽቡቕ ገይሩ ይፈልጥ እዩ። ኣብ ፍቕሪ ልዕሊ ማንም ንዕኡ ከም ተፍቅር ባዕላ እውን ነጊራቶ እያ። ንምቾት ግን ማዕረ ፍቕሪ ከም ዘይትሪኦ ኣብ ግዜ ሃብቱ ደጋጊማ ትነግሮ ዝነበረት እዩ። ድኻ ሰብ ኣዝዩ ኣሸጋሪ ምዃኑ፣ ወዲ ሰብ ነታ ሓጻር ዕድሚኡ ብሃብቲ ኣጊጹ ድላዩ እናረኸበ ብምቾት ክነብር ከም ዘለዎ እውን ኣብ ግዜ ሃብቱ ጽቡቕ ገይራ ኣብ እዝኑ ደጋጊማትሉ እያ። ሰማያዊ ፍቕሪ ንዓኻ እንታይ እዩ? ካብ ኦፊስ ናይ ሳይሞን 200 ሜትሮ ጥራይ ርሒቓ ኣብ ትርከብ እንዳ ካፈ ኮፍ ምስ በሉ፣ ቀዳመይቲ ንሕቶ ናይ ሜላት እያ ጀሚራ። ሳይሞን ነታ ሕቶ ሰሚዑ ሃንደፍ ኢሉ ኣይመለሰን። ኣብቲ ግዜ እቲ፣ እቲ ሃንደበታዊ ሕቶ ኣይተጸበየን ግዲ ኮይኑ፣ ክልተ ኣዕንቱ ኣትኪሉ ናብ ሜላት ለኣኸን። ስለምንታይ እዚ ሓቲትክኒ ዝብላ ዘሎ ዝመሰላ ሜላት፣ ነታ ሕቶ ቁሩብ ኣፍኩስ ክተብላ ደለየት። ኢድ ኣፍጢጥካ ትጥምተኒ። ሕቶይ ድዩ ሃንደበት ኮይንካ? ናይ ሓሶት ፍሽኽታኣ ኣብ ገጻ ፈሲሱ፣ ንሳ ንባዕላ እውን ሃንደበት ከም ዝሓተተት ተረዲእዋ እንከሎ፣ ከተረጋግጽ ሕቶ ኣቕረበትሉ። እንድዒ፣ ሃንደበት ድዩ ኮይኑኒ ዋላ ገሪምኒ እንድዒ? ንምንታይ ደኣ ክዝሕት ኣምጺኽዮ? ኣንታ ደሓን ስቕ ኢልካ እንዶ መልስ። ዋእ ክተካብድ? ኣብ ጣውላ ተቐሚጦም ዝነበሩ የእዳዉ ሓዘቶ። ናብኣ እውን ስሕብ ኣቢላ ክተምስል ጭብጥ ኣቢላ ሓዘቶ። ፍቕሪ ደኣ እሞ ንዓይ ከመይ መሲልኪ? ዘረባ ኣቋሪጹ ናብ ፊቱ እናጠመተ ክሓስብ ጀመረ። ንሳ ድማ ኣብ ገጹ ኣቓልቦኡ ኣቋሚታ ክምልሰላ ተጸበየት። ነዛ ቀላል ሕቶ ክንድዚ ሓሳብ ክተውርድ? እዋይ፣ ሓራይ በል ክጽበየካ እየ። ዋዛ ብዝመስል ቃና እያ ተዛሪባ። ቀሊል ሕቶ ከም ዘይሓተተት ግን ንዓኣ እውን ዝጠፍኣ ኣይኮነን። ብፍላይ ብዓቕሚ በቲ ኣብ ቢዝነስ እምበር ኣብ ዝኾነ ጉዳይ ሰፊሕ ሓሳብን ኣረኣእያን ዘይብሉ ሳይሞን ኣዝዩ ከቢድ ሕቶ እዩ ነይሩ። ኖ፣ ኖ፣ ደሓን፣ ደሓን ክምልሰልኪ እየ። ዓቕመይ ይገብር ማለት እዩ እምበር ኣነ እኳ ብዙሕ ከም ዘይፈልጥ ንስኺ እውን ትፈልጢ ኢኺ። ፍቕሪ ንዓይ ከመይ መሲልኪ? ንነብስኻ ገዲፍካ ንኻልእ ሰብ ምንባር ማለት እዩ። እንድዒ፣ ኣነ ከምኡ እዩ ዝስምዓኒ። ካብዚኣ ኣይቀጸለን። ሽዑ ንሽዑ እታ ሕቶ ናብ ሜሮን ተደጋጋሚ ስለ ተቕርባ ዝነበረት፣ መልሲ ናይ ሜሮን ኣብ ርእሳ ደበኽ ኢልዋ። ሓደ ግዜ እታ ሕቶ ናብ ሜሮን ምስ ቀረበታ ዝበላ ድማ ኣብ ሓንጎላ መጸታ። ሜሮን ከምዚ ኢልዋ ነይሩ፣ ናይ ፍቕሪ ስምዒት ካብ ኣብ ዓለም ዘሎ ኩሉ ዓይነት ሓይሊ ዝሓየለ እዩ። እቲ ጸዓት ድማ ኣብ ክልተ ተጻመድቲ እዩ ዝምንጩ። መን የበግሶ ብዘየገድስ ግን፣ እቲ ሓደ ዝህብ እዩ ነቲ ስምዒት ዝፈጥሮ። ኣብ ፍቕሪ ሂብካ ኢኻ ትቕበል። እዛ መልሲ እዚኣ ናይ ሜሮን መልሲ እያ። በይና ክትሓስብ ጸኒሓ ሓጺር መልሲ ዝሃበ ሳይሞን፣ መልሲ ናቱ ግዲ ኣስሒቕዎ፣ ክርትም ኢሉ ክስሕቕ ድምጹ ናብ እዝኒ ናይ ሜላት በጽሐ። ክስሕቕ ከሎ ስቕ ኢላ ክትጥምቶ ጸኒሓ፣ ሰሓቕ ምስ ወድአ ሒዛተን ዝነበረት ኢዱ ፍንው ኣቢላ ሞባይል ኣልዒላ ሰዓት ረኣየት። ስለምንታይ ሰዓት ሪኣ ግን ንዓኣ እውን ኣይተረድኣን። ምናልባት ግን መሰጋገሪ ደልያቶ ትኸውን። እቲ መልሲ ናይ ሳይሞን ፍጹም ኣይተረድኣን። እቲ እንኮ ከም ሓሳባ ዝምስል ሓሳብ ዘይብሉ ሰብ ሳይሞን እዩ። ምስ ኩሉ ሓሳባቱ እያ ዘይትሰማማዕ። ምናልባት እውን እኮ ምስ ሓሳባ ይሰማማዕ ይኸውን እዩ። መዓስ ጽን ኢላ ልቢ ሂባ ምስ ሰምዐቶ እያ እሞ ይሰማማዕ ድዩ ኣይሰማማዕን ሚዛናዊ ፍርዲ ክትህብ። ትሓቶ ክምልስ ከሎ ናብ ሜሮን ትገይሽ። 2 ዓመት ብኸምዚ እያ ኸይዳ። ዝያዳ ሳይሞን ናይ ሜሮን ኣገላልጻ ስለ ትፈትዎ፣ ነቲ ክትሰምዖ ትደሊ ቃላት ናብ ሳይሞን ብሕቶ ደርብያ መልሲ ምስ ጀመረ ግን ኮለል ስለ ዝብል፣ ንጹር መልሲ እውን ስለ ዘይብሉ፣ ነቲ ካብ ሜሮን ትሰምዖ ዝነበረት መሳጥን ሓጸርትን ኣገላልጻ እናዘከረት እያ ርእሳ ተዛኒ። ሎሚ እውን ከም ቀደማ ከተምስል ሕቶ ኣቕሪባ። መልሲ ግን ካብ ሳይሞን ከይተጸበየት ኣብ ሓሳባ መልሲ ናይ ሜሮን ዘኪራ ምሉእ ብምሉእ ኣብ ሓሳብ ተሰማምዐት። እሂ ደኣ ዝን ኢልኪ ሜላተይ፣ ገለ ዶ ዘኪረኪ ኮይነ? ደኒና ክትሓስብ ምስ ረኣያ እዩ ሓቲትዋ። ንሳ ድማ ደኒኑ ዝነበረ ርእሳ ቅንዕ ኣቢላ፣ ኖ፣ መልስኻ እምበር ገሪሙኒ። መቸም ንዓኻ ዝተዋህበካ ቃላት ምስ ዝኾነ ወዲ እንድዩ ዘየለ። እንድዒ፣ ብሓቂ እየ ዝብለካ፣ እዚ ክትህበኒ ዝጸናሕካ መልሲ ኣብ ዝኾነ መጽሓፍ ኮነ ፊልም እውን ነቢበዮን ሰሚዐዮን ኣይፈልጥን እየ። ንስኻ እኮ ብጣዕሚ ፍሉይ ሰብ ኢኻ። ሕስው ኣቢላ፣ በቃ ሓስያ፣ ኩሉ ግዜ ከምኡ እያ። ኣመላ እዩ። ከይተደነቐት ተደኒቐ፣ ከይፈተወቶ ፈትየካ፣ ከየፍቀረቶ ኣፍቂረካ፣ ከይኮርዐትሉ ድማ ኮሪዐልካ። እዚ ቀጻሊ ተዝንቦ ቃላታ እዩ። ንሳይሞን ምስኡ ከም ዘላ ክተረድኦ እምበር ናይ ልባ ኣይነበረን። ብዝኾነ ሳይሞነይ፣ ሎሚ ሓደ ነገር እየ ክዘራረበካ ደልየ። ግርም፣ እንታይ ኣሎ ድዩ ሓድሽ ነገር ሜላተይ? ደሓን እዩ፣ ኖርማል እዩ። ጥራይ ቁሩብተይ ክንዘራረብ ኣለና ኢለ ስለ ዝሓሰብኩ እየ መጺአካ። ምሉእ ከይጠመተቶ ክትዛረብ ጸኒሓ፣ ሕጂ ግን ብምሉእ የዒንታ ትኪላ ጠመተቶ። ጸዓዱ ኣስናኑ ተቐቢሎማ። ለምሽ ጨጉሩ እውን ንግንባሩ ሽፍን ኣቢሎም ጽቡቕ ተፈሪዞም ነይሮም። መልክዕ ናይ ሳይሞን መሳጢ እዩ። ኣከዳድንኡ እውን ካልኣይ የብሉን። ንሱ ዝመልሶ ክዳውንቲ ምስቲ ርኹብ ምዃኑ ሓዊስካ ኣብ ፋሽን እውን ስለ ዝግደስ ብዘይካ ብራንድ ካልእ ክዳውንቲ ኣይለብስን እዩ። ጸገም የለን ሜልየ፣ ድላይኪ ተዛረቢ። ሎሚ ግን ቁሩብተይ ከቢድኪ ዘሎ ይመስል። ሳይሞን ሓወይ ደሓን ስምዓኒ እሞ። ኣነ ከም ሰብ ካብ ዝፈልጦም ሰባት ንስኻ ሓቂ እየ ዝብለካ ዘለኹ እቲ ዝበለጸ ኢኻ። ኣዝየ ፈልየ ዝሪኦን ዘኽብሮን ሰብ ድማ ንዓይ ንስኻ ኢኻ። ኖ፣ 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 ሕጂ እንዶ ኣይተኽብድለይ እንዶ፣ ግደፍዮ እዚ ቃላት እስከ በጃኺ ተብዝሕለይ ኣለኺ። ደሓን፣ ደሓን፣ ኣይትኹለፈኒ እሞ ሳሚ ሓወይ። ክውድእ ስቕ ኢልካ ጥራይ ተጸበየኒ። ምኹላፉ ኣሕሪቕዋ እዩ። ሕርቃና ከይንበብ እንዳተቓለሰት፣ ነታ ኣብ ቅድሚኣ ኣብ ጣውላ ዝነበረት ሞባይላ ብኹሎም ኣጻብዕታ ተሓጊዛ ቁሩብ ድፍእ ኣቢላ ዘረባ ቀጸለት። ሕጂ ንስኻ እቲ ዝበለጸ ሰብ ካብ ኮንካ፣ ኣነ ንዓኻ ክኸስረካ ኣይደልን እየ ማለት እዩ። ክሃስየካ እውን ኣይደልን እየ። ሕጂ ኣነ ቆልዓ ኣይኮንኩን፣ ዓባይ እየ ሳይሞነይ። ሓቀይ ዶ? ፍሽኽ ኢላ ጠመተቶ። ኣንፈት ዘረባኣ ምትሓዝ ስኢኑ፣ በቲ ዶ በቲ ክሕዛ እናበለ ልቡ ሃለፍ ክሳብ ዝብሎ ብሃንቀውታ ዝጽበ ዝነበረ ሳይሞን፣ ንፍሽኽታኣ ብፍሽኽታ መሊሱ ዝቕጽል ዘረባኣ ተጸበየ። እወ፣ ጽቡቕ ኣለኺ። ቀጽሊ፣ እንታይ ክትብልኒ ደሊኺ? ክሕዘኪ እኮ ተጸጊመ እየ ዘለኹ። እወ፣ ሓቅኻ ኢኻ። ንፍቕርና ልዕሊ ማንም ሰብ ትከናኸኖ ሰብ ንስኻ ኢኻ። ስለ ዝኾንካ ድማ ኩሉ ግዜ ንዓኻ ከኽብረካ ኣለኒ። ብሓንሳብ ምንባር ማለት እኮ ምፍቓር ማለት እዩ ሳይሞነይ። ሓዳር ክንገብር ተሰማሚዕና ምሽ? ኣብ ሓዳር ድማ ግድን ስለ ዝኾነ ክንፋቐር ጥራይ እዩ ዘለና። ፍቕሪ ስለ ዝኾነ ክጥርንፈና ዘለዎ። ፍቕሪ ሕላገት ሓዳር እዩ ሳይሞነይ። ብዘይካዚ እውን ሓሳባትና፣ ሕልምና ኩሉ ሓደ ክኸውን ኣለዎ። ሓቀይ ዶ? ቀጽሊ፣ ይሰምዓኪ ኣለኹ። ሕጅስ ሓጺር መልሲ ሂቡ ሳይሞን። ኩሉ ሓዋዊሳትሉ እያ። በየን ጀሚራ ናበይ ትኸይድ ኣላ ህልም ኢልዎ እዩ። ስለዚ ሳይሞን ሓወይ፣ ኣነስ ቁርብተይ በይነይ ዝኾነሉ ግዜ ደልየ እሞ፣ ፍቓደኛ እንተኾንካ ክሓተካ ኢለ ኣንጊሀ መጺአካ ዘለኹ። ነብሰይ ክፈልጣ ሓንሳብ በቃ ቁርብተይ ግዜ በይነይ ክፍትን ደልየ ሳይሞነይ፣ ተረድኣኒ። ሰሚዕዋ እዩ ሳይሞን። ኣብ ትጽቢቱ ዘይነበረ ሓሳብ እያ ኣምጺኣ። ንምንታያ ነብሳ ክትፈልጥ? ስለምንታይከ በይና ክትከውን ደልያ? ስለምንታይከ ሃንደበት ከምኡ ዓይነት ሓሳብ ኣምጺኣ? ባዕሉ ንሕቶታቱ ደራዲሩ መልሲ ክሳብ ዝረክብ ካብቲ ጣውላ ብሓሳቡ ኣርሒቑ ኸይዱ። መልሱ ትጽበ ከም ዘላ ስለ ዝተረድኦ ድማ ናብኣ ጠሚቱ ኣብ ሓሳቡ እስከ ደሓን ይኾነልኪ ክብላ ኢሉ ስለ ዝወድአ ከምኡ ዝበላ መሲልዎ ቢል ክብል ኣእዳዉ ሓፍ ኣበለ። ዌተር ቢል ከተምጽእ ሸበድበድ ክትብል ከላ በቲ ፍጻመ ዝሰንበደት ሜላት፣ "ኤይ ሳሚ፣ ደስ ኣይበለካን ድዩ ደኣ?" "እወ፣ ሓቂ ዘረባ ሃንደበት ከምኡ ምባልኪ ደስ ኣይበለንን። ግን ደሓን ሓሳብኪ ተቐቢለዮ ኣለኹ። ነብስኺ ምስ ረኸብኪ ደውልለይ ኢኺ።" ካብ ጅብኡ ሰልዲ ኣውጺኡ ኣብ ጣውላ ድርብይ ኣቢልዎ ተበገሰ። ክኸይድ ከሎ ዝኾነ ተቓውሞ ካብ ሜላት ኣይመጸን። ንሳ እውን ምስቲ ህዱእ ጠባዩ ከምኡ ዓይነት ፍጻመ ኣይተጸበየትን ግዲ ኮይና ፍዝዝ ኢላ ጠሚታቶ። ምስ ከደ ግን ተጋግየ ድየ ዋላ ጽቡቕ ኣለኹ ንነብሳ ሓተተት። ጽቡቕ ከም ዘላ ዝሓሰበቶ ምግባራ እውን ከም ዘሐጎሳ ካብ ውሽጣ መልሲ ረኺባ። ካብቲ ምስኪን ሰብ ክትርሕቕ ከም ዘለዋ ተረዲኣ። ኩሉ ግዜ ኣብ ክንዲ እንዳጎድአቶ ክትነብር ሓንቲ ግዜ ጎዲኣቶ ክትርሕቕ ካብ ጣውላ ተሲኣ እቲ ሕሳብ ገዲፋቶ ክንደይ ማልስ እውን ኣሎ ከይተገደሰት ካብቲ ካፈ ወጺኣ መኪና ኣልዒላ ንገዝኣ ከደት። ፌሩዝ ኣብ ናይ ያፌት መኪና ምስ ተሰቕለት ዝኾነ ዘረባ ከየምለቖት ክትጓዓዝ ጸኒሓ። ኣብ ሓደ ሬስቶራንት ምስ በጽሑ ግን ስማ ጸዊዑ ካብ መኪና ክትወርድ ዓደማ። ማዕጾ ከፊትላ ስለ ዝነበረ እግራ ኣቐዲማ ካብቲ መኪና ወሪዳ ደድሕሪኡ ስዒባ ንውሽጢ ኣተዉ። ኣብ ውሽጢ ምስ ኣተዉ እውን ኣይተዛረበትን። ተረቢሻ ከም ዝነበረት ክተምስል ንስቕታ ቀንዲ ናታ ዕቑባያ ጌራቶ ነይራ። ያፌት እውን ሃንደራእ ኢሉ ኣይተዛረበን። ቀስ ኢሉ ስምዒታ ሓልዩ ክዛረብ ግዲ ደልዩ ሰሰሪቑ ንስምዒታ ከንብብ ይጥምታ። ያፌት ናይ መጀመርታ ዓርካ ዝነበረ እዩ። ወየ ደኣ ፌሩዝ ጠላም ኮይና እምበር ብሓንሳብ ኣብ መዓስከር ትግራይ ነይሮም። ብሓንሳብ ናብ ኣዲስ ኣበባ ኸይዶም። ናብ ካምፓላ እውን ብሓደ መንገዲ ተጓዒዞም። እዚ እናኾነ ግን ኣብ ሓደ ግዜ ብሓንሳብ ተጠርኒፎም ኣይፈልጡን እዮም። ክልቲኦም ዘሕለፍዎ ፍቕሪ ግን ኣዝዩ ሰሓቢ እዩ ነይሩ። ንፌሩዝ ምንባር ብዙሕ ትርጉም ዘለዎ ኣይኮነን። ያፌት ዓቕሚ የብሉን፣ ከናብራ ኣይክእልን እዩ። ዓቕሙ ደሪትዎ ምቾት ክቕርበላ ኣይክእልን እዩ። በቃ ክትገድፎ ነይርዋ። ገዲፋቶ ድማ ነቲ ናይቲ ግዜ እቲ ሃፍታም ዝነበረ እሞ ጠፊሽ ኢላ ዝገደፈቶ ሜሮን ሰጊራ። ሜሮን ድማ ብኹሉ ምላ ስለ ዝተመሰጠ ዝነበረቶ እምንቲ ኣፍቃሪት ኣይደልየክን ኢሉ ምስኣ ክነብር ወሲኑ። ምስ ያፌት ድሕሪ 2 ዓመት ካብ ግዜ ምፍልላዮም ኣብ ህይወታ ሕጉስቲ ከም ዘየላ፣ ንሱ ንዓኣ ኣገዳሲ ሰብ ከም ዝኾነ ክትነግሮ ጸኒሓ፣ ኣብዛ መዓልቲ ግን ምሉእ ብምሉእ ምስኡ ክትከውን ወሲና እያ ናብኡ ኸይዳ። ትገብሮ ዝነበረት ኩሉ ነገር ሓሲባ ትገብሮ ኣይኮነን። ፌሩዝ ካብ ሓሲባ ትውስኖ ብስምዒት ትውስኖ እዩ ዝበዝሕ። ዝኾነ ንዝርእያ ሰብ ርግእቲ ምስኪን እያ። ውሽጣ ግን ብዙሕ ጎደሎ ኣለዎ። ብፍላይ ኣብ ምቾት ዘለዋ ኣረዳድኣ ምስ ዝኾነ ሰብ ዝመዛዘን ኣይኮነን። ዝኾነ ገንዘብ ዘለዎ ሰብ ሰላም ከም ዘንብራ እያ ትሓስብ። እቲ ድኻዩ ኣየናብረንን ኢላ ዝገደፈቶ ኣፍቃሪኣ ድማ ብገለ ብኮ ረኺቡ ቀልጢፉ ገንዘብ ገይሩ ጽብቕቲ መኪና ገይሩ ክኸይድ ካብ ትርእዮ መዓልቲ ጀሚራ ልባ ናብኡ ተመቒሉ ከይዱ ነይሩ እዩ። ንሜሮን መዓስ ጌጋ ረኺባ ትገድፎ ድማ ትጽበ። ኣብታ ለይቲ ዘጋጠመ ድማ ንዓኣ ዓብዪ ናይ ነጥበ መቐይሮ ፍጻመ ኮይኑላ። ነታ ዝረኸበታ ዕድል ክተምልጣ ካብኡ ክትርሕቕ ስለ ዝደለየት እያ ድማ ዝኾነ ሕድገት ክትገብር ዘይመረጸት። ፌሩዘይ፣ ነዛ መዓልቲ ኣዝየ ዝጽበያ ነይረ። ዘረባ ጀሚሩ ያፌት። ኩሉ ነገሩ እዩ ተቐያይሩ። ዋላ ኣዘራርብኡ። ዓው ኢሉ ዝዛረብ ዝነበረ ድምጹ ትሕት ኢሉ ጥዑም ቶን ዘለዎ ድምጺ ኣውጺላ። ኢዱ ካብ ጨጉሩ ኣይኣልን እዩ ዝነበረ። ሕጂ ግን ኣገባብ ገይሩ ኮፍ ኢሉ፣ እግሩ ኣመሳቒሉ ቀስ ኢሉ እዩ ዝዛረብ ዝነበረ። ዝተፈረዘ ጨጉሩ ምስቲ ቀይሕ ሕብሪ ገጹ ሓዊስካ፣ ኣብ እዝኑ ዝነበረት ንእሽቶ ሱቕሪ ደሚርካ፣ ኣብ ክሳዱ ዝነበረ ቀጢን ወርቂ ሰንሰለት ወሲኽካ፣ በቃ ሃፍታም ወዲ መሲሉ ተራእያ። በግርሞት ናብኡ እናጠመተት ድማ ገለ ካብ ሕሉፍ ክትዝክር ጀመረት። ያፌት ከምቲ ኢልዎ ዝነበረ ኢሉ ኮፍ ክብል ወይ ድማ ብራንድ ልብስታት ገይሩ ክትሪኦ ዋላ ኣብ ሕልማ እዩ ዘይነበረ። ብምንታይ ስራሕ ሃፍቲሙ ብዘየገድስ ሃፍቲሙ ከም ዘሎ ካብ መሓዙታ ትሰምዕ ነይራ እያ። ክሳብ እቲ ትሪኦ ዝነበረት ለውጢ ግን ኣይተጸበየትን። እንታይ ደኣ ስቕ ኢልኪ ፌሩዘይ? ንስኺ ኸ ምሳይ ምህላውኪ ሕጉስቲ የለኽን ዲኺ? መልሲ ስለ ዝደንጉየት ደጊሙ ሕቶ ኣቕረበ ያፌት። ሓቅኻ ስቕ ኢለ ምሽ? ኣነስ እንደይ ምስ ነብሰይ እየ ዝበኣስ ዘለኹ። ኣነ ጠላም ከመይ ኢለ እሞ ትኽ ኢለ ክጥምተካ እንተ ያፌተይ? ኣብ ውሽጠይ ሕፍረት ይስምዓኒ ስለ ዘሎ እየ ምዝራብ ስኢነ። ኖ፣ ደሓን የጋጥም እንድዩ። ሕጂ ንሱ ረስዕዮ። ሕጂ መጻኢ መደብና ጥራይ ክነዕልል ኣለና። ምስዚ ወዲ ወዲእኺ ዲኺ ዋላ ከመይ እዩ? ኣነ ምሳይ ክትህልዊ እየ ዝደልየኪ። ከባድ ሕቶ ካብ ያፌት መጺኣ። ዋላ እኮ ኣብ ውሽጣ ወሲና ትንበር እምበር ኣብቲ ሰዓት ተሃዊኻ እወ ምሳኻ ክነብር ወሲነ ክትብል ግን ካብ ውሽጣ ዝብገስ ሓይሊ ስለ ዘይረኸበት ክትብል ኣይመረጸትን። ያፌተይ፣ ልክዕ በዲለካ እየ። ልብኻ ሰይረዮ እየ። ኩሉ ነገር ከኣ ይርድኣኒ እዩ። ሓደ መዓልቲ ክወድቕ ምዃነይ ንስኻ እውን ከም ተልዕለኒ ይፈልጥ ነይረ ያፌተይ። ጌርካዮ ኸኣ። ንስኻ ንዓይ ዝበለጽካ ሰብ ኢኻ ኣብዚ ሰዓት እዚ። ኩሉ ግዜ ከመስግነካ ክነብር እየ። ሕጂ ግን እዛ ዝሓተትካኒ መልሲ ክህበካ ክትከብደኒ እያ። ተኺኢልካ ኣብ ገለ ወሲድካ ከዕርፍ ክረጋጋእ ከም ዘለኒ ግበር። ርእሰይ ጽቡቕ የለኹን ያፌተይ። ተረጋጊአ ክምልሰልካ ኢኻ ዝሕሸኒ። ድሕሪ እዛ ዘረባ ዝተኣዘዘ መግቢ እውን ስለ ዘይነበረ፣ እቲ ገዛ ኢዳ ሒዙ መሪሕዋ ወጸ። መኪና ኣልዒሉ ድማ ናብ ስካይስ ሆተል ወሲዱ ዝበለጸት ስዊት ሩም መሪጹ መሪሕዋ ደየበ። ፌሩዘይ፣ በቃ በሊ፣ ንስኺ ኣብዚ ወዓሊ። ኣብ ታሕቲ መሐንበሲ ኣለኪ። መግቢ ኸኣ ነጊረዮም ኣለኹ፣ ድላይኪ ኣዝዚ። ምሸት ክመጸኪ እየ፣ ክሳብ ሽዑ ግን ብሩኽ መዓልቲ፣ ኦኬ? በይና ኣብቲ ሆቴል ገዲፍዋ ምስ ከደ፣ ፌሩዝ ብጽባቐ ናይቲ ገዛ ተገሪማን ፈሪሓን። ስለምንታይ ከምኡ ዓይነት ሓለፋ ይገብረላ ኣፍሪሕዋ? ክህወኽ ኣለኒ ድዩ የብለይን ዝብል መባእታዊ ክትሓስቦ ዘለዋ ፍርሒ እዩ ኣብ ርእሳ መጺእዋ። መሊሳ ድማ የፍቅረኒ እዩ፣ ክንደየናይ ከያዘኒ ኢላ በቲ ዘርኣያ ክብሪ መሊሳ ፈተወቶን ክብሪ ወሰኸቶን። ያፌት ካብኣ ተፈልዩ ንታሕቲ ወሪዱ ኣብ መኪንኡ ተሰቒሉ እናዘወረ እንከሎ ብዙሕ ሓሳባት ናብ ርእሱ ተመላለሰ። ምሉእ ብምሉእ ኣብ ርእሱ ሕማቕ ሓሳብ ጥራይ ዝመጾ ነይሩ። ነታ ንዕኡ ጠሊማ ባዶ ዘትረፈቶ፣ ኣብ ሕማቕ ግዜ ናቱ ፈጺማ ሰብ ዘይኮነቶ፣ ደርብያቶ ዝኸደት ጓል እቲ ዝህባ ዝነበረ ክብሪ ከም ዘይግብኣ ንሳ እውን ትፈልጥ እያ በለ። ግን ንኹሉ ብዕላማ ክጓዓዞ ይደሊ ስለ ዝነበረ፣ ክሳብ ኣብ ትሕቲ ቁጽጽሩ ኣትያ ደም ትነብዕ በቲ ሒዝዎ ዝነበረ ርጉእ መንገዲ ክጓዓዝ ወሰነ። ኣብ ካምፓላ መጺኡ ሰብ ዝበሃል ስለ ዘይነበሮ ከቢድ ግዜ ኣሕሊፉ እዩ። ምስ ብዙሓት ሰባት ድማ ኣንጻርነት ኣለዎ። ቀዳማይ ናቱ ጸላኢ ሜሮን እዩ። ካልኣይቲ ጸላኢቱ ድማ ፌሩዝ እያ። እዞም ክልተ ሰባት ክነብዑ ድማ ኣብ ቅድሚት ዘቐመጦም ቀንዲ ዕላምኡ እዮም። ክቡራት ሰማዕቲ፣ ሳልሳይ ክፋል ኣብዚ ተዛዚሙ ኣሎ። ኣብ ዝመጽእ ዘሎ ራብዓይ ክፋል ሒዘልኩም ክመጽእ። ክሳብ ሽዑ ሰላምን ጥዕናን ንኹላትና። መሬት ከም ትጸበኒ ከምዛ ዓይኒ ዕንቂ ዘይመተንባክለይ ትድምቕቲ ወርሒ ብኹሉ እንትንኣ ንዓ ትትክእ ከምዘየላ ናብዛ ምድሪ ካብ ደም ተመሲልኪ እትነብዒ ኣይኪ ዘይመሓበርክኒ ትድምቕቲ ወርሒ።